ኣብቲ ጎልጎል ምስ ጸላኢ ገጢምካ ምሉእ መዓልቲ እዩ ኲናት ውዒሉ፣ ምሉእ መዓልቲ ውዒሉ ኲናት፣ ምሉእ ለይቲ እውን ሓዲሩ ኲናት። ኣብዚ ሕጂ እንታይ እዩ ነይሩ? ንሕና ነታ ቅድሜና ዝነበረ በረኽቲ ቦታታት ናይ ሓመልማልን ምስኡ ተኣሳሲሩ ዝወርድ ንበልስቲ ፖኒስቢሎ ዝበሃል ናብኡ ገጹ ዝኸይድ ታባታት ንሕዝ። በዓል ምሕረተኣብ ተሰማ መድፋዕ ጅብሬል፣ በዓል ጽጌ ዮሃንስ መራሕ ጋንታ ምስ ረዲኡ፣ ሳልሳዮም ከማን ሓደ ኣባልና ነይርዎም፣ ተሰዊኦምና። ቀጥታ ኣብቲ ኣምኒ ድይብ ኣነ ማለት እዩ። እታ ብርኽ ኢለ እንዳ ደሽኩ እያ ንሃና ብድሕሪት ከዓ ናተን እየን። ጥግዕ እንተ ኢለ እንተደርበኹ ቅልቅል እታ ናይ ወዲ ማሕሙድ እዩ ሽሙ፣ ትቕብል ኣቢለ ድርብይ ምስ ኣበልኩዋ፣ በዓል ገብረ፣ በዓል ናዝሬት ነይረን፣ ድገሚ፣ ድገሚ ምስ በላኒ ክደግም ክብል ከለኹ፣ ብድሕረይ ከሽፈን ኣርቢጂ ገይረን ሃሪመናኒ ማለት እዩ። ውዕሎ ውግእ ራብዓይ መዓልቲ፣ ዕለት 11 ወርሒ 2 1990። ኣብ ውዕሎ ውግእ ሳልሳይ መዓልቲ፣ ዕለት 10 ወርሒ 2 1990፣ ጅግና ህዝባዊ ሰራዊት ኣብቲ ብወገን ባጽዕ ካብ ንግሆ ጀሚሩ ዝፈነዎ መጥቃዕቲ፣ ጎርጉሱም፣ ዕዳጋ፣ ፎርቶ፣ ኣጂብን ሕርጊጎን ድሕሪ ምቁጽጻር፣ ጸላኢ ናብ መደበር ሓይሊ ባሕሪ ናቫል ቤዝ ንጥዋለትን ከም ዝኣተወ፣ ኣብቲ ናይ ኣጋ ምሸት ንሰሊና፣ ግራርን ናቫል ቤዝን ዝተኻየደ መጥቃዕቲ ድማ፣ ህዝባዊ ግንባር ንሰሊናን ገለ ክፋል ግራርን መሳገሪ ድልድል ሓሊፉ፣ ገለ ክፋል መደበር ሓይሊ ባሕሪ ተቖጻጺሩ ከም ዝሓደረ ርኢና ነይርና። ኩሉ ኣተኩሮ ንናቫል ቤዝ ስለ ዝነበረ፣ 10 ለካቲት 1990 ንስጋለት ቀጣን ንምስጋር ዝተኻየደ ፈተነ ኣይነበረን። እታ ቀንዲ ሕመረት ናይታ ነገር፣ እታ ናይ 77 እውን፣ እተን ኣሃታት ኩላተን ስለ እተሓዋወሳ እያ እታ ጸገም ዘምጽኣትልና። ምኽንያቱ፣ ኩለን እተን ኣሃታት ስለ እተሓወሳ፣ ክሳብ ጽብሒቱ ፍርቂ መዓልትስ ኣሃታት ተሓዋዊሰን ንኽንፈላልየን ጸላኢ ጽቡቕ ዕድል እዩ ረኺቡ ነይሩ ማለት እዩ። ሕጂ እንታይ ኢና ንገብር ነይርና? ንረመጭ፣ ሕጂ ደጎሊ ተኺልካ ምጻእ እሞ፣ ብደጎሊ ስቤዛ ኣሎካ ናይ ጸላኢ፣ ማይካ ሰቲኻ ደድሕሬና ጥራሕ ምጻእ ኢና ኢልና ነይርና። ደድሕሬና። ከምኣ እናልና ዕዳጋ ኣቲና። ኣብታ ዕዳጋ ክንኣቱ ከለና ሕጂ ንረመጭ ክፈትሉ ኢለ እዮም። ክሰግር ማለት እዩ። እተን ካልኦት ኣሃታትና እውን ብጸጋሙ እንዳ 71 እዮም መስለኒ ሰጊሮም እዮም። ግን እታ ቀንዲ፣ እታ ዘይምድንጓይ እያ ማለት እዩ። እታ ናይ ምድንጓይ ዕዳጋ ምስ ኣተና እተን ኣሃታት ኣብ ክንዲ ኣብ ምውድዳብ ግዜ ትጠፍእ ከምታ ናይ ቀደም ንረመጭ ቀልጢፍካ ምስተን ታንክታት ተጸጊዕካ ስገር ስለ ዝበልናዮ፣ ዋላ እተን ኣሃታትና እውን እንዳ 71 ብጸጋም እተን ካልኦትን ኩላተን ነይረን እየን። ግን ወታ ቅልጣፈ እታ መሰረታዊት ነገር እያ ማለት እዩ። ሓደ ውድብ ኣሃዱ ሒዝካ ምጽናሕካ ማለት እዩ። ታንክታት እውን ፍለዩ ኢልናዮም ነይርና። ንሕና ሰብ ክብለን ሕጂ እተን ድሮ ኣትየንሲ ሻምብቆን ዝቐየራ ታንክታት ሓንቲ ቡምባ እየን ሒዘን ጸኒሐን። ከምኡ ስለ ዝኾነ እዮም ከኣ ነጢረን ሃዲመን። እተን ናይ መጀመርያ ታንክታት እተን ናይ ውሽጢ እየን ተዋጊአን እምበሪ፣ እተን ኣብታ ገምገም ሻምብቆን ገምጢለን ዝነበራ ኣርባዓ ታንኪ ኣይተኮሳን ንሳተን። ቀልጢፎም እትው ኢሎመን ማለት እዩ፣ እታ ናይ ገራር። ኣብዚ መዓልቲ እዚ ጸላኢ እንተ ደኣ ናቫል ቤዝ ከይሓዝናያ ውዒልና ሓዲርና፣ ረዳት ናይ ጸላኢ ክመጽእ ስለ ዝኽእል፣ እሞ እቲ ኩነታት ኣብዚ የድሊ ክቕየር ስለ ዝኽእል፣ ብላዕለዎት ሓለፍትና ዝግበረልና ዝነበረ ጸቕጢ ኣይትረኣዮ እዩ። ከቢድ እዩ ነይሩ። ምኽንያቱ ምኹኑይ እዩ። ንሕና ከኣ ኣብ ከምዚ ዝበልኩኻ ዘይንፈልጦ ዓይነት ባህሪ ናይ ውግእ ኣቲና፣ ከምቲ ዝድለ ቀልጢፍና ክንደፍእ ኣይከኣልናን። ሙሉእ መዓልቲ እውን እቲ ዝከኣል ፈተነታት ክግበር ውዒሉ። እዞም ዝበልኩኻ ብርጌድ 20ን ቦጦሎኒ ናይ በኳሳ፣ ናይ በዓል በርሀን ናይ በዓል ዓጣን ዝከኣል ተገይሩ፣ ምስኡ እውን ዝቕጽል መስዋእቲ ክሳራ ስለ ዝነበረ እውን እቲ ዓቕሚ እናጎደለ ከምቲ ዝድለ ክንግስግስ ኣይከኣልናን። ሕጂ ናበይ ምእታው ኮይኑ? ናቫል ቤዝ። ጌና ግን ግራር ናጻ ኣይወጸትን ዘላ። ዋ፣ መንግስተኣብ ወዲ ቀሺ፣ ንሕና ንጻገም ኣለና። እዛ ቦታ እዚኣ ቀልጢፋ ናጻ እንድሕር ዘይወጺኣ፣ ጸላኢ ዝገበረ ገይሩ እንድሕር ዓጺና፣ ኦረዲ ንሕና ናቫል ቤዝ ዝኣተና የለና። ደሓር በዓል ሸባ፣ ተኽለማርያም፣ መንግስተኣብ ወዲ ቀሺ፣ ጉሳ ተረዳዲኦም ንዓ ወዲኦማ። ኣነ ገዛ ርእሰይ ዓቕለይ ጸቢብኒ ካብ ናቫል ቤዝ ንግራር እየ መጺአ እታ ኩነታት ክርዳእ። ምኽንያቱ እሳ እንድሕር ዘይተወዲኣ ውሕስነት የብልካን ናብቲ ተወዲኣ። ንሕና ክልተ ሓይሊ እንዳ ክልተ ብተመሳሳሊ መገዲ፣ ሓንቲ ሓይሊ፣ ሓንቲ ሓይሊ እንዳ 49 ክልተ ሓይሊ ናይ ሸባ፣ ንሕና ኸኣ ናይታ ሳልሰይቲ ሓይሊ በዓል ዓንደ መስቀልን ወጃብርን ዘለዋ፣ ክልቲኦም ዓንደ መስቀልን ወጃብርን ተወጊኦም ኣለዉ። ካብቶም ዝነበሩ መራሕቲ ጋንታት ነታ ናይ መሪሕነት ቦታ ናይ ሓይሊ ተኪኦም፣ ንሕና ክልቴና እቶም መራሕቲ ቦጦሎኒ ነዘን ሓይልታት ሒዝና ንየማን ኢና ቀጺልና። እቲ ጉዕዞ ናበል በይዝ ካብታ ናይ ምሸት ናይ መስጋር ዝበልናያ ግን ብቐረባ ነቲ ስራሕ ክከታተልዎን ዝመርሕዎን ዝነበሩ ጉብሳን በዓል በርሀን እዮም ነይሮም። ንሕና ንኣቱ እሞ ንሕና እውን ስጉም ከየበልና ብላዕሊ ብቲ ገዛውቲ ገለ ክንህረም ንጅምር። ሽዑ ካብተን ታንክታት ዝከረኒ ኣለይ መለይ ዝብልዎ ማእኸልነት ሓይሊ እዩ ናይ እንዳ ሜካ፣ ህረሙልና ነዚ ኣፍርስዎ ዋላ ነዚ ገዛውቲ ገለ ብሎ። ሕራይ ይብለኒ። ኣጋጣሚ ማዕረ ማዕረ ኢና ዘለና ምስተን ታንክታት፣ ተን ጋንታታትና ተሰሪዐን ኣለዋ ብቐደም ተኸተል፣ ቀዳመይቲ፣ ካልኣይቲ፣ ሳልሰይቲ ኢልና። ድሕሪኡ ክትኩስ ንሕና ኣእዛንና ንዓጹ፣ ከምዚ ከምዚ ገይርኩም ዕጸዎ ኢሎምና እሞ እቲ ሲስተም ናይ ታንክ ከዓ ስለ ዘይንፈልጦ ደንጊኒ ሬድዮ ብታሕቲ ገይረ እያ ዝተቐላጠፉ ከዓ እብሉ ስለ ዝነበሩ እታ ቀልጥፈና ክብሎን ክትኩሳን ሓንቲ ትኸውን። ብኣጋጣሚ እዛ እዝነይ እዚኣ ብግራር እያ ጸይማ። እዚኣ ጸማም እያ ሕጂ ኣውት ኦፍ ዩዝ እያ፣ ካብ ጥቕሚ ወጻኢ እያ። ድሕሪኡ እቶም ውግኣት ክወጹ ስለ ዘለዎም ኣብ ሓዲግ ስለ ዝነበሩ ይህረሙ ስለ ዝነበሩ ኣጋጣሚ በርሀ ሓንቲ ጋንታ ሰደልና ነቶም ውግኣት ተውጽእ ማለት እዩ። ኣብ መወዳእታ ግን ኣቲና። ኣብ ከምዚ ዓይነት ኩነታት ገባር ነይሩ ተቐማጢ ናይቲ ከባቢ ኣብ መንጎና ተቐርቂሩ፣ ኣብ መንጎናን ኣብ መንጎ ጸላኢን ዳርጋ ጅሆ እየን ሒዘንኦ እተን ኣምሓራ ነቲ ህዝቢ። ጽቡቕ ኣጋጣሚ ኮይኑ ግን ዋላ ሓንቲ ተጎድኡን ኩሎም ኣውጺናዮም። ብጽቡቕ ከዓ ወዲእና። ካብ ልዕሊ 500 ዝኾኑ ምሩኻት ብጭቡጥ ቁጽሪ ሒዝና ኢና፣ ማሪኽና ኢና። በዚኣ እታ ናይ ዕለት 11 ኩነታት ናይ ግራር ትውዳእ። ናይ ብሓቂ ኩላ ጠመተ ናብ ናቫል ቤዝ እያ ነይራ። ብምሉኡ ህዝባዊ ግንባር፣ ብምሉኦም ሓለፍቲ ህዝባዊ ግንባር ኣበይ ተበጺሑ እንታይ ክኸውን እዩ ዝብል ኣተሓሳስባ ባህርያዊ እዩ። ኣብኣ እያ ነይራ እታ ጠመተ። ዋእ፣ ጸቕጢ በዚሑ። መስዩ ምድሪ ሰዓት 4:30 5 ኮይኑ ዝገበርካ እተገበርካ ከምቲ ዝብለካ ዝጸናሕኩ ባህሪ ናይ ጸላኢ ኣብ ሓደ ከባቢ ተኣኪቡ፣ ምርጫ ስለ ዘይብሉ ክትኩስን ክብልን ፈቐዶ መሳኹቲ ሒዙ ዝኾነ ምንቅስቃሳትና ስለ ዘበሎን ምስ ዘጋጥመና ዝነበረ ዋሕድን ካልእን ዕዉት ኣይነበረን እቲ ገስጋስና። ኣብ መወዳእታ ፊሊጶስ ካብዚ ንላዕሊ ክትገብሩ ዘይትኽእሉ እንተኾንኩም ባዕለይ ይወርድ ኣለኹ ኢሉኒ። በቃ ኣማራጺ ኣይነበረን። ኣብ መወዳእታ ሰዓት 4:30 5 ክኸውን ኣብቲ ናቫል ቤዝ ተጸጋጊዖም ኣብ ውሽጢ ኣትዮም ዝነበሩ በዓል ወዲ ቀሺ ርስቶም ዝበሃሉ፣ በዓል ለኒን ዝበሃሉ ነይሮም። ግን ሳልሳይ ርእሶም ራብዓይ ርእሶም ኣብ ሓደ ገዛ ምስ ኣተኻ ከም ዘይትወጽእ ስለ ዝገብረካ እቲ ተኹስን ምንቅስቓስን ናይ ጸላኢ ኣማራጺ ስለ ዘይነበረ ንሕና መምልክትና ሒዝና ዳርጋ ክንብገስ ጥራሕ። ምኽንያቱ ከምቲ ዓይነት ኩነታት ኣይነበረን፣ ዋላ ኣብ ተመክሮይ ማለት እየ። ኣብ መወዳእታ ሰዓት 5 ኣነ ምልክተይ ሒዘ ዓጣ ምስ በዓል በላይ መስፍን ምስ በዓል ጉርሳ ወዲ ኳዳ፣ በርሀ እውን ምስ ምልክቱ፣ ደሓር እውን ምሕረተኣብ ምስ ምልክቱ ተኣኪብና። ተኣኪብና ናይ ብሓቂ ጽቡቕ ዕድል እዩ፣ ኣብ ሓደ ቦታ ክንጥርነፍ ክኢልና ማለት እዩ። ኣብቲ እዋንቲ ወዲብካ ተንቀሳቐሶ ኣድማዒ ሓይሊ ክትረክብ ኣይትኽእልን ኢኻ። በብዘለዎ ገሊኡ ተሰዊኡ፣ ገሊኡ ተወጊኡ፣ ገሊኡ ኣብ ሓደ ገዛ ተዓኺቱ ጥራሕ እዩ። ሕጂ እዚ ተመክሮ እዚ ናይ ከተማ ውግእ እዩ። ብዝኾነ ኣማራጺ የለን። ናይ ጭንቀት ኣብ ርእሲ እቶም ኣብኣ ዝነበሩ በዓል ሌኒን ይኹን በዓል ወዲ ቀሺ ርስቶም ኣብ ውሽጢ ናቫል ቤዝ ኣትዮም ኣብ ገለ ኩርናዓት ናይ ገዛውቲ ተጸጋጊዖም ዝነበሩ እንታይ ንግበር ኮይኑ በስ መሬት ከኣ መስዩ ዘሎ ከምቲ መሪሕነት ዝገብረልና ዘሎ ጸቕጢ ከኣ ካልእ ኩነታት ክቕየር እዩ እንድሕሪ ግዜ ኮይኑ። እዚ ናይ ዓቕሊ ጽበት ስጉምቲ ንውሰድ ኢልና ኩሉ እዋን ተዋጊእና ከምዚኣ ዓይነት ሽግር ኣየጋጠመናን። እዞም ዝብለካ ሰባት ተኣኪብና ዋላ ወዲ ኣስፍሃ ናይ ከቢድ ብረት ሓላፊ እውን ምሳና ነይሩ። ክገርመካ ክልተ ታንኪ ከዓ ብረት ዘይነበረን ቡምባ ዘይነበረን ከዓ ነይረን። ስለዚ እዞም ሰባት እዚኦም ተኣኪብና ማለት እዩ። መምልክትና ሒዝና መምሳና ዘለዉ እክብ ኢልና ዳርጋ ሓውሲ ጋንታ ዓይነት ኮና ማለት እዩ። በዚ ናይ ምሕረተኣብ፣ በዚ ናተይ፣ በዚ ናይ ቦኳሳ፣ በዚ ናይ ዓጣ ነናህና ሰባት ሒዝና እንታይ ንግበር? ንህጀም፣ ኣማራፂ የለን። ምሳኡ ፅንሕና ሓደ ክልተ ጠዋሊ ክንሃጅም ተበጊስና። እዋን ከዓ ትመሲ እያ ዘላ። ካብቶም ኣብኡ ዝነበርና መራሕቲ ቦጦሎኒ ዓጣ ኣሎ፣ ሚካኤል ወዲ ቀሺ ገብረዋህድ ኣሎ። እዚኦም ገዳይም እዮም፣ ብጽፍሒ ኢና ሓደ። ነቲ ስራሕ ተዳናጉዩ እኳ እዩ። እንታይ ኣዳናጉይዎ? ምምልላኽ ስኢንና፣ ኣይተኻእለን። ዕግሽግሽ መጺኡ። ሪፖርት ተገይሩ። ወዲ የማነ ኣፈወርቂ መጺኡና። ማእከልነት ብሪጌድ እዩ። ኦረዲ ዝኾነ ሰብ ኣብ ትሕቲኡ እዩ ማለት እዩ። መጺኡ ንእሽተይ ርክብ ገይርልና፣ 96 በዚኣ ትኸዱ፣ እንዳ 70 በዚኣ ትኸዱ፣ የላ። ትኣምን፣ ርብዒ ሰዓት ኣይወሰደትን። ሳቦያ ኢልና ምስ ከድና ማለት እዩ። ኣብዚ ሓደ ደስ ዝብል ነገር፣ ወዲ ምነይ ዝብልዎ ከቢድ ብረት ነይሩስ፣ ድሓር ናብ ዓጋር ኣብኡ ምስኦም ኣትዩ፣ ደስ ዝበለኒ ማለት እዩ። ታንኪ ናይ ጸላኢ ተሰቒሉ ራንራን እንዳበለ፣ ምስቶም ታንከኛ ናህና ዘይኮነስ ልዕሊኦም ከማን መጥቃዕቲ ገይሩ። ናይቲ ሜድያ ስፖርት ዝነበረ ሒዞሞ፣ ጸላኢ ተኣማሚኑሉ ዝነበረ ጽቡቅ ገይሩ ጸራሪግልና እዩ። ኣነ ኣጋር እየ ከይበለ ወዲ ምነይ፣ ናይ እንዳ 70 ኣባል እዩ። እንዳርኤናዮ ታንኪ ተሰቒሉ፣ ታንከኛ ኮይኑ ባዕሉ ማለት እዩ። እንዳ ባልበይት ሰጊርና ምስ ሓደርና፣ ንሕና ብሸነኽ ጸጋም ኢና ዘለና። እንዳ 20 ብሸነኽ የማን እዮም ዘለዉ። ታንከኛታት ከኣ ኣለዉ። ሕጂ እንዳ 96 እውን ኣለዉ። ነተን ብየማን ዝነበራ ኣልቂቕናየን ማለት እዩ። ሓንቲ ታንኪ ተለጊፍና፣ ካብታ ታንኪ ተበጊስና፣ ነታ ቦታ ተቋጻጺርና፣ ሰለስተ ማሪኽና፣ ክሳብ 13 ዝኸውን ካላሽን ኣርፒጂ ኣብኣ ማሪኽና ማለት እዩ። ሕጂ ነታ ቦታ ተቋጻጺርና፣ ኣብታ ብሎኮ ንሓድር ማለት እዩ። ሕጂ ሕክምና ምስ ከድና፣ እቲ እንዳ ባልበይት ከምዚ ዝበለ እዩ፣ ከምዚ ስለ ዝብል፣ ንሕና በዚ ክንቅጽል ኣይንኽእልን ኢና። እንዳ 70 እዮም በዚ ዝቕጽሉ። እንዳ 70 ከይዶም፣ ተኺሎም በታ ናይታ ወደብ ትመስል ኣለኻ፣ ብኣ ኣቢሎም ከይዶም፣ ንሕና ኸኣ እንደገና እግሪ እግሮም ስዒብናዮም ማለት እዩ። ምስ ሰዓብናዮም፣ ናይ በዓል ወዳኛው ሓይሊ፣ እተን ምሩኻት ሕጂ ንሃና ኣሃዱ እያ ማሪኻተን። እተን ምሩኻት እተን ናይ ኣየር፣ ናይ ሓይሊ ባሕሪ ማለት እዩ። ክንሃጅም ኢልና ምስ ተበገስና፣ ቁሩብ ኣብቲ ሕክምና ኣብቲ ጎኑ ምስ ኣተና ጎልጎል ጸኒሕና። ሕጂ ሚካኤል ወዲ ቀሺ በሎ፣ ዓጣ በሎ፣ ገለሲ ብሓንሳእ ኢኻ ትኸይድ፣ ማለት ጸቢብ እቲ ቦታ። ወዲ ምነይ ጸላኢ ምስጋር ምስ ከልኣና፣ ሕጂ ታንከኛታት ኣብዚ ኣይነበሩ። ንሕና ብኣጋር ጀሚርና። ሕጂ ጎልጎል ኮይኑ ጸላኢ ምሕላፍ ምስ ከልኣና፣ ምርጫ የብልናን። ወዲ ምነይ ኣጋጣሚ ኣብ ከቢድ ብረት መርሓ ምስርዕ እዩ ነይሩ፣ ኣብቲ ታንከኛ። ድሓር ናባና ምስ ተመደበ ታንኪ ይኽእል እዩ ማለት እዩ። ናትና ታንክታት ኣብ ጎነን ብጫ ምልክት ኣለወን። ናይ ጸላኢ ምልክት ኣይነበረን። ንሕና ከይንሃርመን ተባሂሉ እዩ። ሕጂ ንሕና ንሪኦ ኣለና። ኣነ ኩላትና ተወጸሉ ንሪኦ ኣሎ። እታ ታንኪ ኣቱ። በታ ትሮ ትኣቱ ማለት እዩ። ድሓር ኣብታ መዘወሪ ከይድ። ናብታ መዘወሪ ምስ ከደ ኣተሲእዋ። ሳብ ድፋዕ ጸኒሓትና። ኣተሲእዋ ናብ ጸላኢ ከይዱ። ንሕና ኣብዚ ኣለና ንሪኦ ኢና ዘለና፣ ከምዚ ፊልም ኢና ንሪኦ ዘለና፣ ወላ ሓንቲ። ነዚ ኩሉ ጸላኢ ከልኪልና ነበረ፣ ረጋጊጽዎ። ምስ ረጋገጾ ጸላኢ ናባና ክትኩስ ኣይከኣለን። ንሕና ብድድ ኢልና ከይድና። ካብዛ እንዳ መዞሪ ዘላ፣ ካብኣ ውጽእ። ናበይ ኣቱ? ናብታ መተኮሲ ትኣቱ። እታ ታንኪ ስቕ ኢላ ተገቲራ ዘላ፣ ድሕሪ ተሃርማ ዘለኻ፣ ትሃርማ ኢኻ። ዋላ ሓንቲ የብላን ዘንቀሳቕስ። ሕጂ ንሕና ታንከኛ እዩ መሲሉና ከማን ናይ ከቢድ ብረት። መራሕ ሓይሊ ከማን ኣይመሰለንን፣ ኣነ ብነብሰይ ንህለለኒ። ይትኩስ፣ ይወርድ፣ ቡምባ ምስ ወደአ ይትኩስ። ዋ፣ እንታይ ይገብር ኣሎ እዚ ታንከኛ? መድፋዕ እጅ የብሉን ድዩ ኢልና ንሕናሲ ብማዕዶስ ንዛረቦ ነርና። ደሓር ተረኣኻ ግን ማእከልነት ሓይሊ ናይ እንዳ 71 ኮይኑ ጸኒሑ ማለት እዩ። ናይ ብሓቂ ከዓኒ እቲ ሽዑ ደጋጠመና ኩነታት በዲህዎ እዩ ክንብሎ ንኽእል። ከቢድ እዩ ጸኒሕና ኣብኡ። እቲ ሓይሊ ባሕርስ ካብ ዓቕምና ንላዕሊ እዩ ነይሩ ንዓና። ዳርጋ እቲ ኲናት ተወዲኡ እንዳተባህለ ኣብቲ እግሪ ምስ ከዳስ ኣብቲ ኣንደርግራውንድ እዚ ደይበሃል ሰራዊት እዩ ጸኒሑ። እሱ እንተ ደየጻንሕ ነይሩ፣ ድሓር ክልተ ታንኪ ምስ መጻ ሱሳልሳየን እቲ ጉዳይ ማለት እዩ ተፈቲሑ። ስርሒት ፈንቅል ኣብዚ ናይ ራብዓይ መዓልቲ ግስጋስ እዩ። ብወገን ባጽዕ ዕለት 11 ለካቲት 1990 ንግሆ ሰዓት 6:30 ንናቫል በይዝ ንምቁጽጻር መጥቃዕቲ ብምጅማር ደማዊ ኲናት ኣካየደ። ኣብታ ሆል ንኸይድ፣ ኣብታ ሆል ኣለዋ ስለዚ ኢሎም ስለ ዝሓበሩና ተጠንቂቕና ኣብኣ ንኸብብ፣ ነታ ኣፍ ደገ ንዓጽዋ። ዳርጋ ሽጉጥ ወዲ ሽጉጥ ስቕ ኢልካ ናይ ከምዚ ክብለኩም ዝጸናሕኩ ናይ ምልክት ወዲ ምልክት ተዘይኮይኑ ዘድምዕ ከላሽን፣ ዘድምዕ ብሬን፣ ዘድምዕ ካልእ ዝዓጠቐ ከማን የብልናን። ግን እቲ ዕድል ናይ ህዝባዊ ግንባር ግርም እዩ ዝብለካ። ነዛ ሆል ንኽብባ ምስ ተጨነቕካ ዘይመጽእ ሓሳብ የለን። እዘን ዝበልኩኻ ታንክታት ቦምባ ኣይነበረንን፣ ኣይነበረንን። ኣፍ ደገ ዓጺናያ። ምስ ዓጸናያ በየን መጺኡ እቲ ሓሳብ ኣይርዳእንን። ሕጂ ንወዲ ኣስፋ እዘን ታንክታት ነዛ ሆል ከም ዘኽብብኣ ዲቕ ዲቕ ኣቢለን ከም ዝሓውሲ ተፍርሳ ዘለኻ ዶዘር ጌርካ ከምኡ ንጣበብ ተባሂልና። ገለ ዘይብለን ታንክታት ክልተ ታንኪ ነዛ ፓላሶ ራዕራዕ ኣቢለን፣ ኣነቕነቕ ኣቢለን። ኣነ ብሸነኽ ጸጋም እየ ነይረ። ትኽ ኢለ ጸጋም፣ ጸጋም፣ ጸጋም ይኸይድ እሞ፣ ከተማ ስለ ዝኾነ ድማ፣ ገዛውቲ ስለ ዘለዎ፣ ነቲ ሓደ ምስቲ ሓደ ኣይትርኢን ኢኻ ሰብ። ኣብ ሓደ ገዛ ተኣትዩ ሓደ ሰብ ዝጠፍእ ኣይትርኢን ኢኻ። ኣጋጣሚ በታ ሸነኽ ጸጋም ዝኸድናላ፣ ሚካኤል ወዲ ቀሺ፣ ወዲ ክንድያ ዝበሃል ምልክት ነይርዎ። ሚካኤል ወዲ ቀሺ ኣዛዚ ወጠሎን እዩ። ኣባና እዩ ወሪዱ ዘሎ። ኣባና ምስ ወረደ፣ ዋ፣ ገሪምና ኣነ። ሚካኤል ወዲ ቀሺ ግን ክልተ ሻለቃ ኣቐዲሙ ምስቲ ናቱ ምልክት ካልእ ዘለዎ ሰብሲ ሒዙ ነይሩ። እዞም ክልተ ሻለቃ ጀነራላት ከም ዘለዉ ሓቢርዎም። ሚካኤል ኣለዋ ሓለፍቲ ኢልኒ። እዚኦም ከዓ ኣለኻ ማለት ናይ ኣብዚኣ ብለኒ። ጀነራል ከም ዘለዉ እዩ ነጊሩኒ። ሕጂ እዚኣ ክብለኒ ነዛ መርከብ ኣይተኩሱላ እዩ ዝብል። እታ መርከብ ግን ቴክኒካዊ ሽግር ኣጋጢሞ ኣይከደትን እምበር ክልተ መርከብ እየን ነይረን። እታ ሓንቲ ንገለ ሓለፍቲ ሒዛ ከይዳ። እዚኦም ከዓ ንዓ ጽበዩ ነይሮም፣ ቴክኒካዊ ሽግር ስለ ዘጋጠማ ደው ኢላ። ድሓር ማይ ከዓ ቁርጥልም ኣቢልዋ ከይዱ ምስ ደንጎየ። እዚኣ እናሃለወት ሕጂ ሓደ ግርማይ ኣስፋሃ ዝበሃል ድሓር ይመጺና እቲ ወዲ ኣርበጂ ዝኽእል ኣይኮነን፣ ክዋጋኣልካ ክእል እዩ። ኣነ ግን ኣርበጂ ኣሰኪመዮ። ኣነ ሓደ ድሕሪኡ እናኸድኩ እታ ኣርበጂ ሃባ እንዳበልኩ ትኩሰላ ነይረ። ሕጂ ቁሩብ ይኹሪ፣ ሓንሳ ሓንሳ ይተኩሶ። ሕጂ ካብዛ መርከብ ሚካኤል ወዲ ቀሺ ኣብዛ ኣፍ ልቡ ተሃርሞ። ሓፍ ብል ንላዕሊ፣ ኣብ ከሎ እዚኣ ምልስ ብል። መልክዑ ቅይር ኣብል። በሉ፣ እቲ ኩነታት ሕማቕ እዩ ዘሎ። እቲ ኩነታት ሕማቕ እዩ ዘሎ። ሽዑ ታንከኛ ሕጂ ነዚ ግርማይ እንታይ ይብሎ? ህረማ ነዛ መርከብ ብሎ። ቅድም ክንሕዛ ኢና ሓሲብና ነርና። ኣርበጂ ግን ተሃረማ ወላ ሓንቲ። ነቀይ፣ ዋላ ነቀይ ከማን የብለትን። ደሓር ታንከኛ ይመጻኒ። እታ ፍልይ ኣብዚኣ እንዳ፣ እታ ኩሉ ሰብ ኣሎ፣ ታንከኛ ናይ ከቢድ ብረት መጽእ። ሻላ፣ ወዲ ምነይ ታንኩ ሒዙ ኣሎ፣ ታንኩ እዩ ዝዋጋእ ዘሎ። ንዓ እዚኣ መርከብ እዚኣ ህረመለይ ይብሎ። ኖ፣ ኖ፣ ግደፈና፣ ግደፈና፣ ተሃዊኽና ገለ እዩ። እዚ ናይ ሽዑ ኸዓ፣ እዚ ናይ በዓል ወዲ ሸዋ ተሃጅሙ ዘለኹም፣ እዚ ገበይ ስጋለት ከዓ ሕማቕ ኣሎ። ናብኡ እዮም ዝኸዱ ደልዮም። ሽዓ ኣይተቐልቂልና እምበር ኣይተቐልቀለን። ከም ገለ ኣይተቐልቂልና። ህረመለይ ኢለዮ፣ ሓንቲ ሃሪምለይ። ባል ክትብል ጽበይ ነይረ ሓንጎለይ። ከምዚ ሓንጎለይ ሲ ክትነድድ ጽበያ ነይረ። ኣይነደደትን። ንዓ እውን ነቀይ ከምዚኣ ኢላ ሱቕ ኢላ። ወስኸለይ ተበልኮ ከይዱ ገዲፉኒ። እሱ ካልእ ስራሕ ኣለዎ። እንዳ 79 ሆስፒታል እዮም ሓዲሮም። ንግሆ ተገደም ኮይኑ ሰዓት 7 ጸላኢ መብዝሓትና ጉድጓድ ሓደ ኣንደር ነይሩ፣ ዘይረኣናዮ፣ ድማርኻ ተማሪኸን ገለ ካብኡ ኣትየን። ድሕሪ ምስ ተገምገምና ሓንቲ ዓባይ መርከብ ሰብን ንብረትን ዝመልአት በለገ ምክትል ኣዛዚ ሓይሊ ባሕሪ ዝነበራ በለገ በለጠ ድበሃል፣ በለጠ በለገ ድዩ ዋላ ድበሃል፣ እቲ እዩ ነይሩ። ሕጂ ወዲ ቀሺ ሚካኤለ፣ ወዲ ቀሺ ነይሩ፣ እንዳ ሰብዓ እዮም ነይሮም ምሳና። ወዲ ተስፋ፣ ወዲ ተስፋ ንዓባ ታንኪ ስደደሎም ኢሉ ታንኪ ንሰደሎም። ሸውዓተ ቡምባ ኣትወላ ነታ ታንኪ። ማእለያ ድብል ንብረትን ሰብ እዩ ነይርዋ። እዛ መርከብ ማለት እዩ፣ እዛ መርከብ ኣኺላ ኣገራ ማዕበል ወስዳ። እንዳ ቫልቬዚ ኣብዚኣ ትውዳእ። ነዛ ብርኽቲ ብራሻ ኣሃርማ። ማይ ውዑይ ስለ ዝኾነ ምስ ተኻዕዋ ተወጊኤ ትብለኒ። ርኢ ተበልኩ ኣይተወግአትን። ብራሻ ኸ ነኺላ ኣላ። ሽዑና እንታይ ንገብር? ከምዚ ገዛ እንድዩ ቁሩብ ነንሳሕብ። ቁሩብ ምስ ዘንሳሕብና ርግእ ንብል። ሻንፉራ ኪዳነ ዝበሃል ድሓር ተሰዊኡ እንድዩ። ዳዶሽካ መራሒ ጋንታ ነበረ መጻኒ። ወይ ደልዲለ። እምበኣር ንጸላኢ ተኩሱሉ ብዘለኩም ብሎም። ተኩስና ከም ዘለና። ምስ ተኮስናሉ ክልተ ወታደራት መጹ። ክልተ ወታደራት ምስ መጹ፣ እታ ጀነራል ኣለዉ ዝበሃል ሒዘያ ስለ ዝነበርኩ፣ ጀነራል ኣለዉ ድብል፣ እወ፣ ተምጽኦም፣ እወ። ሕጂ ነቲ ሓደ ሰዲደ፣ እቲ ሓደ ምሳይ ትሪፈ፣ ኣብ ጥቓና እዮም ነይሮም። ኣይረኣናዮም እምበር ኣብ ጥቓና እዮም ነይሮም። ጥላሁን ክፍለን ካፕቴን ጸጋይ መኮንን መጽእ። ማሪኽናዮም። ኣነ ኸዓ እታ ሰዓት ኦሬንጅ ነይራቶ፣ ከምዛ ናይ ወዲ ዓመልክዕ ትመስል፣ ኣነ ወዛ። ትሽዓተ ሰብ ካብ ዘይብለይ ገይረ ናብ ዓጣ ሰዶ። መቸም ከምዚ ኢልና ክንሕቆን ውዒልና፣ ምሸት ሰዓት 3፣ ሰዓት 4 ኣቢሉ፣ ወዲ ምነይ ክልተ ሰለስተ ቡምባ ይረክብ፣ በል ንዓና ተሸግርና ዘላ፣ እዛ ፓላሶ እዚኣ ህረማ ብሎ። ይሃርማ። ኣብኡ ሓንሳእ ኣዘራታ ታንካ። ቦታ ተቋጻጺርና ኣብታ ብሎኮ ንሓድር ማለት እዩ። ሕጂ ሕክምና ምስ ከድና፣ እቲ ናቫል ቤዝ ከምዚ ዝበለ እዩ፣ ከምዚ ስለ ዝብል ንሕና በዚ ክንቅጽል ኣይንኽእልን ኢና። እንዳ 70 እዮም በዚ ዝቕጽሉ። እንዳ 70 ከይዶም ተኺሎም በታ ናይታ ወደብ ትመስል ኣለዋ፣ ብኣ ኣቢሎም ከይዶም፣ ንሕና ኸኣ እንደገና እግሪ እግሮም ስዒብናዮም ማለት እዩ። ምስ ሰዓብናዮም ናይ በዓል ወዳኛው ሓይሊ፣ እተን ምሩኻት ሕጂ ንሃና ኣሃዱ እያ መሪኻተን። እተን ምሩኻት እተን ናይ ኣየር ወይ ናይ ሓይሊ ባሕሪ ማለት እዩ። ክንሃጅም ኢልና ምስ ተበገስና፣ ቁሩብ፣ ኣብቲ ሕክምና ኣብቲ ጎኑ ምስ ኣተና ጎልጎል ጸኒሕና። ሕጂ ሚካኤል ወዲ ቀሺ በሎ፣ ዓጣ በሎ፣ ገለሲ ብሓንሳእ ኢኻ ትኸይድ፣ ኣብ ጸቢብ እቲ ቦታ። ወዲ ምነይ ጸላኢ ምስጋር ምስ ከልኣና፣ ሕጂ ታንከኛታት ኣብዚ ኣይነበሩን። ንሕና ብኣጋር ጀሚርና። ሕጂ ጎልጎል ኮይኑ ጸላኢ ምሕላፍ ምስ ከልኣና፣ ምርጫ የብልናን። ወዲ ምነይ ኣጋጣሚ ኣብ ከቢድ ብረት መርሓ ምስርዒ ነይሩ፣ ኣብቲ ታንከኛ። ድሓር ናባና ምስ ተመደበ ታንኪ ይኽእል እዩ ማለት እዩ። ናትና ታንክታት ኣብ ጎነን ብጫ ምልክት ኣለወን። ናይ ጸላኢ ምልክት ኣይነበረን። ንሕና ከይንሃርመን ተባሂሉ እዩ። ሕጂ ንሕና ንሪኦ ኣለና። ኣነ ኩላትና ትወፀሉ ንሪኦ ኣሎ። እታ ታንኪ ኣቱ። በታ ትሮ ትኣቱ ማለት እዩ። ድሓር ኣብታ መዘወሪ ኸይድ። ናብታ መዘወሪ ምስ ከደ ኣተስእዋ። ሳብ ድፋዕ ጸኒሓትና። ኣተስእዋ ናብ ጸላኢ ኸይዱ። ንሕና ኣብዚ ኣለና ንሪኦ ኢና ዘለና፣ ከምዚ ፊልም ኢና ንሪኦ ዘለና፣ ወላ ሓንቲ። ነዚ ኩሉ ጸላኢ ከልኪልና ነበረ፣ ረጋጊጽዎ። ምስ ረጋገጾ ጸላኢ ናባና ክትኩስ ኣይከኣለን። ንሕና ብድል ኢልና ከይድና። ካብዛ እንዳ መዞሪ ዘላ፣ ካብኣ ውጽእ፣ ናበይ ኣቱ? ናብታ መተኮሲት ኣቱ። እታ ታንኪ ሶ ኢላ ተገቲራ ዘላ፣ ድሕሪ ተሃርማ ዘለኻ፣ ትሃርማ ኢኻ። ዋላ ሓንቲ የብላን ዘንቀሳቕስ። ሕጂ ንሕና፣ ታንከኛ እዩ መሲልና ከማን ናይ ከቢድ ብረት። መራሒ ሓይሊ ከማን ኣይመሰለንን፣ ኣነ ብነብሰይ ንህለለኒ። ይትኩስ፣ ይወርድ፣ ቡምባ ምስ ወደአ ይትኩስ። ዋ፣ እንታይ ይገብር ኣሎ እዚ ታንከኛ? መድፋዓጂ የብሉን ድዩ ኢልና ንሕናሲ ብማዕዶስ ንዛረቦ ነይርና። ደሓር ተረኣኻ ግን ማእከልነት ሓይሊ ናይ እንዳ 71 ኮይኑ ጸኒሑ ማለት እዩ። ናይ ብሓቂ ከኣኒ እቲ ሽዑ ደጋጠመና ኩነታት በዲህዎ እዩ ክንብሎ ንኽእል። ከቢድ እዩ ጸኒሕና ኣብኡ። እቲ ሓይሊ ባሕርስ ካብ ዓቕምና ንላዕሊ እዩ ነይሩ ንዓና። ዳርጋ እቲ ኲናት ተወዲኡ እንዳተባህለ ኣብቲ እግሪ ምስ ከዳስ ኣብቲ ኣንደርግራውንድ እዚ ደይበሃል ሰራዊት እዩ ጸኒሑ። እሱ እንተ ደየጻንሕ ነይሩ፣ ድሓር ክልተ ታንኪ ምስ መጻ ሱሳልሳየን እቲ ጉዳይ ማለት እዩ ተፈቲሑ። ስርሒት ፈንቅል ኣብዚ ናይ ራብዓይ መዓልቲ ግስጋስ እዩ። ብወገን ባጽዕ ዕለት 11 ለካቲት 1990 ንግሆ ሰዓት 6:30 ንናቫል ቤዝ ንምቁጽጻር መጥቃዕቲ ብምጅማር ደማዊ ኲናት ኣካየደ። ኣብታ ሆል ንኸይድ፣ ኣብታ ሆል ኣለዋ ስለዚ ኢሎም ስለ ዝሓበሩና ተጠንቂቕና ኣብኣ ንኸብብ፣ ነታ ኣፍ ደገ ንዓጽዋ። ዳርጋ ሽጉጥ ወዲ ሽጉጥ ስቕ ኢልካ ናይ ከምዚ ክብለኩም ዝጸናሕኩ ናይ ምልክት ወዲ ምልክት ተደይ ኮይኑ ዘድምዕ ከላሽን፣ ዘድምዕ ብሬን፣ ዘድምዕ ካልእ ዝዓጠቐ ከማን የብልናን። ግን እቲ ዕድል ናይ ህዝባዊ ግንባር ግርም እዩ ዝብለካ። ነዛ ሆል ንኽብባ ምስ ተጨነቕካ ዘይመጽእ ሓሳብ የለን። እዘን ዝበልኩኻ ታንክታት ቦምባ ኣይነበረንን። ኣይነበረንን። ኣፍ ደገ ዓጺናያ። ምስ ዓጸናያ፣ በየን መጺኡ እቲ ሓሳብ ኣይርድኣንን ሕጂ፣ ንወዲ ኣስፋ፣ እዘን ታንክታት ነዛ ሆል ከም ዘኽብብኣ፣ ዲቕ ዲቕ ኣቢለን ከምዚ ሓውሲ ተፍርሳ ዘለኻ ዶዘር ጌርካ፣ ከምኡ ንጣበብ ተባሂልና፣ ገለ ዘይብለን ታንክታት፣ ክልተ ታንኪ ነዛ ፓላሶ ራዕራዕ ኣቢለን፣ ኣነቕነቕ ኣቢለን። ኣነ ብሸነኽ ጸጋም እየ ነይረ። ትኽ ኢለ ጸጋም፣ ጸጋም፣ ጸጋም ይኸይድ እሞ፣ ከተማ ስለ ዝኾነ ድማ፣ ገዛውቲ ስለ ዘለዎ፣ ነቲ ሓደ ምስቲ ሓደ ኣይትርእን ኢኻ ሰብ። ኣብ ሓደ ገዛ ተኣትዩ ሓደ ሰብ ዝጠፍእ ኣይትርእን ኢኻ። ኣጋጣሚ በታ ሸነኽ ጸጋም ዝኸድናላ፣ ሚካኤል ወዲ ቀሺ፣ ወዲ ክንድያ ዝበሃል ምልክት ነይርዎ። ሚካኤል ወዲ ቀሺ ኣዛዚ ወጠሎን እዩ። ኣባና እዩ ወሪዱ ዘሎ። ኣባና ምስ ወረደ፣ ዋ፣ ገሪምና ኣነ። ሚካኤል ወዲ ቀሺ ግን ክልተ ሻለቃ ኣቐዲሙ ምስቲ ናቱ ምልክት ካልእ ዘለዎ ሰብሲ ሒዙ ነይሩ። እዞም ክልተ ሻለቃ ጀነራላት ከም ዘለዉ ሓቢርዎም። ሚካኤል ኣለዉ ሓለፍቲ ኢሉኒ። እዚኦም ከዓ ኣለዉ ማሪኽናዮም ኣብዚኣ ብለኒ። ጀነራል ከም ዘለዉ እዩ ነጊሩኒ እዩ። ሕጂ እዚኣ ክብለኒ ነዛ መርከብ ኣይተኩሱላ እዩ ዝብል። እታ መርከብ ግን ቴክኒካዊ ሽግር ኣጋጢሞ ኣይከደትን እምበር ክልተ መርከብ እየን ነይረን። እታ ሓንቲ ንገለ ሓለፍቲ ሒዛ ከይዳ። እዚኦም ከዓ ንዓ ጽበዩ ነይሮም፣ ቴክኒካዊ ሽግር ስለ ዘጋጠማ ደው ኢላ። ድሓር ማይ ከዓ ቁርጥልም ኣቢልዋ ከይዱ ምስ ደንጎየ። እዚኣ እናሃለወት ሕጂ ሓደ ግርማይ ኣስፋሃ ዝበሃል ድሓር እዩ መፂእና። እቲ ወዲ ኣርበጂ ዝኽእል ኣይኮነን፣ ክዋጋኣልካ ክእል እዩ። ኣነ ግን ኣርበጂ ኣሰኪመዮ። ኣነ ደድሕሪኡ እናኸድኩ እታ ኣርበጂ ሃባ እንዳበልኩ ትኩሰላ ነይረ። ሕጂ ቁሩብ ይኹሪ፣ ሓንሳ ሓንሳ ይተኩሶ። ሕጂ ካብዛ መርከብ ሚካኤል ወዲ ቀሺ ኣብዛ ኣፍ ልቡ ተሃርሞ። ሓፍ ብል ንላዕሊ፣ ኣብ ከሎ እዚኣ ምልስ ብል። መልክዑ ቅይር ኣብል። በሉ፣ እቲ ኩናት ሕማቕ እዩ ዘሎ። እቲ ኩናት ሕማቕ እዩ ዘሎ። ሽዑ ታንከኛ፣ ሕጂ ነዚ ግርማይ እንታይ ይብሎ? ህረማ ነዛ መርከብ ብሎ። ቅድም ክንሕዛ ኢና ሓሲብና ነርና። ኣርበጂ ግን ተሃረማ ወላ ሓንቲ። ነቀይ፣ ወላ ነቀይ ከማን የብለትን። ደሓር ታንከኛ ይመጻኒ። እታ ፍልይ ኣብዚኣ እንድያ። እታ ኩሉ ሰብ ወዲ ኣሎ። ታንከኛ ናይ ከቢድ ብረት መጽእ። ከላ ወዲ ምነይ ታንኩ ሒዙ ኣሎ፣ ታንኩ እዩ ዝዋጋእ ዘሎ። ንዓ እዚኣ መርከብ እዚኣ ህረመለይ ይብሎ። ኖ፣ ኖ፣ ግደፈና፣ ግደፈና፣ ተሃዊኽና ገለ ኢሉ። እዚ ናይ ሽዑ ኸዓ፣ እዚ ናይ በዓል ወዲ ሸዋ ተሃጅሙ ዘለኹም፣ እዚ ገበይ ስጋለት ከዓ ሕማቕ ኣሎ። ናብኡ እዮም ዝኸዱ ደልዮም። ሽዓ ኣይተቐልቂልና እምበር ኣይተቐልቀለን። ከም ገለ እዩ ተቐልቂልና። ህረመለይ ኢለዮ፣ ሓንቲ ሃሪምለይ። ባል ክትብል ጽበይ ነይረ ሓንጎለይ። ከምዚ ሓንጎለይሲ ክትነድድ ጽበያ ነይረ። ኣይነደደትን። ንዓ እውን ነቀይ ከምዚኣ ኢላ ሱቕ ኢላ። ወስኸለይ ተበልኮ ከይዱ ገዲፉኒ። እሱ ካልእ ስራሕ ኣለዎ። እንዳ 70 ኣብታ ሆስፒታል እዮም ሓዲሮም። ንግሆ ተገደም ኮይኑ ሰዓት 7 ጸላኢ መብዛሕትኡ ኣብ ጉድጓድ ሓደ ኣንደር ነይሩ፣ ዘይረኣናዮ፣ ድማርኻ ተማሪኸን ገለ ካብኡ ኣትየን። ድሕሪ ምስ ተገምገምና፣ ሓንቲ ዓባይ መርከብ ሰብን ንብረትን ዝመልአት፣ በለገ ምክትል ኣዛዚ ሓይሊ ባሕሪ ዝነበረ በለገ በለጠ ዝበሃል፣ በለጠ በለገ ድዩ ዋላ ዝበሃል፣ እሱ እዩ ነይሩ። ሕጂ ወዲ ቀሺ ሚካኤለ፣ ወዲ ቀሺ ነይሩ፣ እንዳ 70 እዮም ነይሮም ምሳና። ወዲ ኣስፋ፣ ወዲ ኣስፋ፣ ንዓባ ታንኪ ስደደሎም ኢሉ ታንኪ ንሰደሎም። ሸውዓተ ቦምባ ኣእተወላ ነታ ታንኪ። ማእለያ ድብል ንብረትን ሰብ እዩ ነይርዋ። እዛ መርከብ ማለት እዩ፣ እዛ መርከብ ኣኺላ ኣገራ ማዕበል ወስዳ። እንዳ ባልቤዚ ኣብዚኣ ትውዳእ። ነዛ ብርኽቲ ብራሻ ኣሃርማ። ማይ ውዑይ ስለ ዝኾነ ምስ ተኻዕዋ ተወጊኤ ትብለኒ። ርኢ ተበልኩ ኣይተወግአትን። ብራሾ ከያ ነኺላ ኣላ። ሽዑና እንታይ ንገብር? ከምዚ ገዛ እንድዩ ቁሩብ ነንሳሕብ። ቁሩብ ምስ ዘንሳሕብና ርግእ ንብል። ሻንፉራ ኪዳነ ዝበሃል ድሓር ተሰዊኡ እንድዩ። ዳዶሽካ መራሒ ጋንታ ነበረ መጻኒ። ኦይ፣ ደልዲለ። እምበኣር ንጸላኢ ተኩሱሉ ብዘለኩም ብሎም። ተኩስና ከም ዘለና። ምስ ተኮስናሉ ክልተ ወታደራት ይመጹ። ክልተ ወታደራት ምስ መጹ፣ እታ ጀነራል ኣለዉ ዝበሃል ሒዘያ ስለ ዝነበርኩ፣ ጀነራል ኣለዉ ድብል፣ እወ። ተምጽኦም፣ እወ። ሕጂ ነቲ ሓደ ሰዲደ፣ እቲ ሓደ ምሳይ ኣትሪፈ፣ ኣብ ጥቓና እዮም ነይሮም። ኣይረኣናዮም እምበር ኣብ ጥቓና እዮም ነይሮም። ጥላሁን ክፍለን ካፕቴን ጸጋይ መኮንን መጽእ። ማሪኽናዮም። ኣነ ኸዓ እታ ሰዓት ኦሬንጅ ነይራቶ፣ ከምዛ ናይ ወዲ ዓመልክዕ ትመስል፣ ኣነ ወዛ። ትሽዓተ ሰብ ካብ ዘይብለይ ገይረ ናብ ዓጣ ሰዶ። መቸም ከምዚ ኢልና ክንሕቆን ውዒልና፣ ምሸት ሰዓት 3 ሰዓት 4 ኣቢሉ ወዲ ምነይ ክልተ ሰለስተ ቡምባ ይረክብ። በል ንዓና ተሸግርና ዘላ እዛ ፓላሶ እዚኣ ህረማ ብሎ። ይሃርማ። ኣብኡ ሓንሳእ ዝራታ ታንካ። ኣብኣ ዝር ምስ ዘበልናየን ከዓ 300 400 ኢደን ህባ ማለት እዩ። በቲ ድምፂ ታህዲድ ጥራይ። ደሓር እዛ መርከብ እዚኣ ህረማ ከዓ ብሎ። ነታ መርከብ ክልተ ግዜ ሃሪምዋ። ኣነ ሓይልና ተዳኺማ ስለ ዝነበረት ኣብዚ ኣሰፋ ግርማይ ተሰዊእና፣ ሚካኤል ወዲ ቀሺ ገብረሃ ተሰዊእና፣ ዘካርያስ ዘርኣይ ገረመድን ተሰዊእና። ሕጂ ዘካርያስ ዘርኣይ ገረመድን ክስዋእ እንከሎ ነዞም ጀነራል ምስ ማረኽናዮም፣ ኩሉ ሻዕ ንዝክሮ በለገ በለጠ ጀነራል ናይ ሰሜን ናይ ደቡብ እዝን ሓላፊ እዩ። ንወዲ ሸዋ ሽዑ ዝመስል ክዳውንቱን ገለመለን። እዚ ሓላፊ እዚ ዘካርያስ ይሕዞ። ኣነ ብሸነኽ የማን ዘካርያስ ጽዋዕኒ በላይ በላይ ይብለኒ። ሽዑ መራሒ ሓይለይ ንዓይ ዘካርያስ። እምበኣር እዚ ማሪኽናዮ ዘለና ዓቢ ሓላፊ ይብለኒ። ሕራይ ይብሎ። ሕጂ ሓበሬታ ብዛዕባ እዛ መርከብ ሂብና ስለ ዘሎ፣ እዛ መርከብ ኣገዳሲ ንብረት ስለ ዘለዋ ክንሃጅማ ኢና። ሓምሻይ ርእስኻ ተዳሎ ይብለኒ። እሞ ዘካርያስ፣ እዚ እኳ ፓላሶ ዓቢ ገዛ ኢለዮ። ሕጂ፣ ዋ፣ እዚ ደኣ ሓሙሽተ እንታይ ክንገብሮ ኢለዮ። ደሓን ክንኣትዋ ኢና ገለ ኢሉኒ። ከምዚኣ ኢሉ ኣብ ገዛ ጽጋዕ። ሕጂ እቲ በለገ በለጠ የምሰለኒ የርእዮ። ንዘካርያስ ንበለገ በለጠን ሓደ ወተሃደር ቦምባ ኣትወሎም ክልቲኦም። እታ ፊንስራ ጸኒሑ ሲ ኣብኡ ኣትወሎም። ክልቲኦም ህረሙ። ክልቲኦም ምስ ተሃርሙ ሕጂ እቲ ይዓርፍ፣ እቲ ከዓ ስዋእ ማለት እዩ። ሕጂ በለገ በለጠ በቲ ምስለይን ገለን ዝሪኦ ኩሉ ሻዕ ዛረበሉ እንዴ፣ ላዕላይ ሓለፋ ኢሉ ነይሩ፣ ግን ክረኽቦ ኣይከኣልኩን። እሱ ምዃኑ የረጋግጽ። ኣባላት ሓይሊ ባሕሪ ኢትዮጵያ እቲ ኲናት ናብኦም ምምጽኡ ከም ዘይተርፍ ኣብ ዘረጋግጽሉ ድልዱል ዕርድታት መዋግኢ ቦታታት መሪጾም፣ ምስቲ ደሓር ሃዲሙ ዝኣተወ ተወሃሂዶም ናይ ሞትን ሕየትን ውግእ ኣካይዶም። 11 ለካቲት 1990 ብምኽንያት ጽምብል መበል 33 ዓመት ሓይሊ ባሕሪ ኢትዮጵያ ዝተመስረተሉ ናይ ሰሜን ሓይሊ ባሕሪ ሕጹያት መኮንናት ዝምረቑሉን ስለ ዝነበረ፣ መደበር ሓይሊ ባሕሪ ምጽዋዕ ተሸላሊሙን ወቂቡን እንቋዕ ንመበል 33 ዓመት ምምስራት ሓይሊ ባሕሪ ኣብቅዓኩም ዝብልን ካልኦት ጭርሖታትን ማዕሪጉ ዓቢ ምድላው ተገይሩሉ ነታ ዕለት ይጽበዩ ነበሩ። እንተኾነ 11 ለካቲት 1990 ህዝባዊ ሰራዊት ሓርነት ኤርትራ ናቫል ቤዝ ንምቁጽጻር ሓያል መጥቃዕቲ ስለ ዝኸፈተ እታ ናይ ምምስራት ጽምብል ናብ ሓመድ ድበያ ተቐይራ። ጅግና ህዝባዊ ሰራዊት ሓርነት ኤርትራ እውን ብዝኾነ መንገዲ ነቲ መደበር ሓይሊ ባሕሪ ክቆጻጸሮ ስለ ዝነበሮ፣ ሙሉእ መዓልቲ ናይ ኢድ ብኢድ ውግእ ኣካይዱ፣ ከቢድ መስዋእቲ ከፊሉ፣ ሰዓት 17:30 ናቫል ቤዝ ተቖጻጺሩ። ኣብዚ ከም ኣዛዚ ኮር 606 ብርጋደር ጀነራል ጥላሁን ክፍለን ኣዛዚ ሳልሳይ ሞቶራይዝድ ክፍለ ጦር ብርጋደር ጀነራል ዓሊ ሓጅ ዓብዱላህን ኣባል ሓይሊ ባሕሪ ካፒተን ጸጋይ መኮንን ዝርከብዎም ልዕሊ 1000 ሰራዊት ተማሪኾም። ምኽትል ሓይሊ ባሕሪ ኮማንደር በለገ በለጠ ዝርከቦም ብዙሓት ድማ ሞይቶምን ቆሲሎምን። ኣዛዚ ሰሜን ሓይሊ ኮማንደር ፊሊጶስ ክብረት ድማ ኣብ ባሕሪ ኮይነን ዝዋግኣ ዝነበራ መራኽብ ሒዙ ናብ ዳህላክ ሃዲሙ። ኣብ ሓደ ኣጋጣሚ ሰመረ መልእኽቲ ልእኸለይ። እታ ሓንቲ ናይ ሓጎስ እያ፣ እታ ሓንቲ ከኣ ናይ መስዋእቲ እያ። ሚካኤል ገብረዋህድን ዘካርያስን ኣሰፋውን ተሰዊኦም ኣለዉ። ሜጀር ጀነራል ጥላሁን ምስ ካልኣዩ ተማሪኹ ኣሎ። እቲ ናይ ሜጀር ጀነራል ካብ ቤት ገርጊሽ ክሳብ ኩሉ ምብራቓዊ ከባቢ ናይ ባጽዕ ኣዛዚ ዝነበረ ስለ ዝኾነ ሓደ ሓጎስ ነይሩ። ከም በዓል ሚካኤል ገብረዋህድ ኩላህና ክንውጋእ ክንስዋእ ዝወጸና እኳ እንተነበርና፣ ኣብቲ ኣሰዋውኣ ናይዞም ሰለስተ ብጾት ግን ፍልይቲ ኮይና ትዝከረኒ። ኣጋጣሚ ንዓታቶም ሓደ ዝተወግአ ወተሃደር ጸላኢ እዩ። ንሳቶም ከኣ ምሳቶም ናይ ብረት ዝሓዘ ብጀካ እንተሸጓጉጦም ስለ ዘይነበረ ክትኩሰሎም ምስ ፈተነ ንዓታቶም ሰለስቲኦም ሃሪሞም። ከምዚ ዝኣመሰሉ ካድራት ሚካኤል ገብረዋህድ ኣዛዚ ቦጦሎኒ ጥራሕ ዘይኮነ ንኣዛዚ ብሪጌድ ክሰጋገር ውዱእ ዝነበረ፣ ኣሰፋው ከምኡ ናብ ጽፍሒ ቦጦሎኒ ክሰጋገር ዝነበረ፣ በቲ ዝነበሮም ጽፍሒ እንተኾነ ርኡያት ካድራት እሞ ከምዚ ዝኣመሰለ ዝተወግአ ሽዑ እተን ኣሃዱታት ጥቓኦም ዝነበራ፣ እቲ ክውሰድ ዝግብኦ ስጉምትታት ወሲዶም። ንእለት እቲ ሜጀር ጀነራል ምስ ጸጋዬ ሽሙ ናቫል ቤዝ ዓጣ ናባይ ምስ ሰደዶ ምስ ጀነራል ፊሊጶስ ተራኺበ። ሕጂ ኣመራርሓ ናይቲ ውግእ ከኣ ኣዝዩ ኣገዳሲ እዩ። ዋና ጸሓፊ እቲ መእዘዚ ቦትኡ ኮይኑ ይከታተሎ ነቲ ውግእ። ጀነራል ስብሓት ኤፍረም፣ ጀነራል ፊሊጶስ ምስ ካልኦት ብጾቶም ኮይኖም ከኣ ኣብ ፎርቶ ኮይኖም ነቲ ውግእ መርሖ ነይሮም። ረይዎ፣ እቲ ውግእ ኣብ ባጽዕ እዩ ዝኸይድ ዘሎ። እቶም ኣዘዝቲ ዝበሃሉ ኣርካናት ናይቲ ውድብ ከኣ ኣብ ፎርቶ ኮይኖም እዮም ዝመርሕዎ ነይሮም ማለት እዩ። ስለዚ እዚ ይዝከረኒ። ገርመካ እዩ። እዚ ናይ ከቢድ ብረት ኣዛዚ ጀነራል ኣልሓጅ ውፅእ ኢሉ ብቲ ኣፍ ደገ፣ "እኔ ጀነራል ነኝ" ይብለና። ውፅእ ኢሉ ብቲ ኣፍ ደገ። ንዕኡ ርእየን እተን ካልእ ክትኩሳልና ዝጸንሓ ዘልሓጥ ብላ። ምስ ዝነበረና ኩነታት ጽቡቕ ተቐቢልና በዚ ኮፍ ነብሎ። እመን ኣይትእመን፣ 200 ካብዛ ሆል እዚኣ ይወጻ። እዘን 200 ክወጻ ዝረኣየን በብሓደ እዘን ኩለን ክቃወማን ብመስኮት ክከታተላን ዝወዓላ ጀነራል መሊሕወን ክስልማ ምስ ረኣያ ብሙሉአን በብሓደ ኣባና ተጸንቢረን። ኩሉ ውሒዙ ተሰሪዑ ከምዚ ንታዕሊም ዝኸይድ ካልእ እውን ነይሮም። በጀካ እዚ ጀነራል ካልእ መራሕቲ ኣዘዝቲ ብርጌድ ሓለፍቲ ነይሮም። ልዕሊ ኩሉ ግን ንዑ ኢና ግምት ሂብና። ሽዑ ናይ ሓጎስ ንብዓት ነቢዕና። ክንደይ ሰብ ኢና ሰዊእና። በዓል ሃንስ፣ ክኢላ ናይ ካርታን መጽናዕትን ናይ ከቢድ ብረት ሃንስ በርሀ። በዚኣ እታ ናይ ናቫል ቤዝ ተወዲኣ። ናይ ፈንቅል ውሽጢ ባጽዕ ስለ ዘይተታሕዘ ጸቕጢ ገይሩ። ጸቕጢ ካብ ዳህላክ እንዳወጸ ጸቕጢ ስለ ዝበዝሐ፣ እዚ ናህና ናይ ሓይሊ ባሕሪ ብሰሜን ዝመጸ 90 ሚእታዊት ዓቕሙ ኣብ ውሽጢ ባጽዕ፣ ኣብ ሰራዊት ምውራድ፣ ኣብ ምክልኻል ናይተን መራኽብ፣ ኣብ ደገፍ ተኹሲ ክህባ ከለዋ ኣብ ምክልኻል እዩ ተጸሚዱ። እቲ ብሰሜን ዝመጸ ኸኣ ምስኡ ተደሪቡ ብክልተ ግንባር እዩ ዝከላኸልን ዘጥቅዕን ነይሩ። ስለዚ እቲ ብሰሜን ዝመጸ ንውሽጢ ባጽዕ ዝወርድ ሰራዊት ከራግፍ፣ እንደገና ደገፍ ተኹሲ ክገብረሉ ክኽእል ኣለዎ። ሰራዊት ክኣቱ ተኾይኑ ደገፍ ተኹሲ ናይ ባሕሪ ተደየሎ ዝኾነ ዕድል የብሉን። ስለዚ ነዚኦም ኩለን ኣጠቓሊሉ እዩ ኣትዩ። ኣቲና፣ ውዒልና ልክዕ ሰዓት 2 ኣብ ናቫል ቤዝ ብዙሕ ፈንጂ ዘለዎ ኣጽዋር ዝነበሮ ነይሩ፣ ቶርፒዶ ዝነበረ ነይሩ፣ ንፈልጦ እየ። ኣብኣ ውዒልና ሽዑ ሰዓት 2 ነፋሪት እንዳ ችሚንቶ መጺኣ ነቲ ቡምባ ትሃርሞ። ናቫል ቤዝ ሽዑ ትቃጸል። ኩሉ እቲ ኣጋንእ ይቃጸል፣ ሰብና እውን ፋሕፋሕ ይብል። ጃላቡና እውን ኣፍልጦ ኣይነበረና። ናብ ታሕቲ ምስ ገበርናዮ፣ እቲ ባሕሪ ምስ መልአ ቀቐረን፣ ሓንቲ ናተይ ነይራ 14 ዝሓዛ። ንሳ ብጎኒ ትጸንሕ፣ ንሳ ክእትዋ ኣይክእልን እየ፣ ብጎኒ ትጸንሕ። ኣብዚኣ ሕጂ ሰዓት 2 ጸላኢ ኣብ ፎርቶ ኮይኖም፣ ሕጂ እቲ ቡምባ ምስ ወደቐ እንታይ እባ ኩልና ተጨኒቕና። ናበይ ኣቲና? እንዳ ቡልጋርያ ዝበሃል ኣሎ ኣብ ታሕቲ፣ እዚአን መንካዕ ጥራሕ እየን ዝቕመጦ። ጸላኢ 12 ሰራዊት ምስ ብሬኑ ኣሎ፣ ንሕና ካብኡ ኣቲና። ገሊኡ እቲ ናህና ናበይ ይኸይድ? ንሰሊና ገጹ ፋሕ ይብል እቲ ሰራዊትና። ኣብኡ ናፓል ገይሮም ብጾትና ኣለዉ፣ ተሃሪሞም ተቓጸሉ፣ ይህረሙ። ሰዓት 2 የውርዳ ኣለዋ፣ እንታይ ኢኹም ትገብሩ ይበሃል። ወዲ ቀላ ትመጽእ ብገለ ጸኒሑ፣ እንታይ ትገብሩ ይበሃል። ፍስሃ መጽእ፣ መኸላ እዚኣ እያ ዘላ፣ ካልእ ተቐቒረን እየን። ሓደ ኸኣ ሚንጣዕ ነይሩ ዝዓከሰና፣ 14 ሓደ ኣፉ ጌርና፣ ክልተ ጃልባ ንኸደን። ከይድና ስጋዕ ሰዓት 6፣ ንሳተን ቀሪበን እየን ኣብ ሓምላይ ደሴት፣ ከውርዳ ኣውሪደን እየን ከኣ። ነዚአን ሕጂ ጃላቡ ፈጣናት ንኣሽቱ ነይረንአን፣ ሰራዊት ዝጸዓና፣ ኣብኡ ንሃርመን፣ ካብአን ሕጂ ሓደ 20ን ገለን ንማርኽ፣ ሓደ ክልተ ካብ ቡምባ ኣእቲናለን ኣብኡ ዝተቐትላ፣ ናብ በዓል ወዲ ገሬ ንኢንገል ከማን ጸምበለል ኢላ ከይዳ ምስ ሬሳኣ፣ ከምዚኣ ጌርና፣ እሞ ሻዕብያ ሒዞሞ እዮም ክውረድ ኣይከኣልን ይበሃል። ካብዚ ሕጂ መን ሽሙ ኸዓ ፍትኑ ኣለዉ፣ ካብ እዘን ታንክታትና ጠዋለት። ብቐትሪ ኢና፣ ብደበና ስለ ዝነበረ፣ ብርቱዕ ደበና ነይሩ። ቀትሪ ንብል፣ ለይቲ ንብል፣ ብቐጻሊ ምሉእ መዓልቲ ናብቲ ባሕሪ ንውዕል ነይርና። ኣቐዲምና ካብቲ ዕጥቅታትና ሽዑ ዝነበረ 14 ነይሩ፣ 75 ነይሩ፣ 106 ነይሩ፣ BM 21 ኣርባዕተ ኣፉ ነይሩ። እቲ ዕጥቅታትና ሽዑ ዓጢቕናዮ ነበርና። ብሰሜን 120 ነይሩ፣ ዋላ ማሕታ ነይሩ፣ እዚ፣ እሱ ከዓ ናቶም ዕጥቅታት ነይርዎም ማለት እዩ። ስለዚ፣ እታ ቀንዲ ዕላማ ከምዚ ደኣቱ ከይህሉ፣ ድወፅእ ከይህሉ እያ። ሓንቲ ከዓ ኣገዳሲት ዘይርስዓ ናይ ስዉእ ፍሳየ ወልደ ገብርኤል ኣላ። ናይ ሰሊና ክንሰግር ከለና ናቫል ቤዝ ቀሊል ኣይነበረን፣ ግን ከምቲ ናይ 77 ከም ዘይኮነ ከዓ ኩሉ የዘንትወሉ እዩ። ሽዑ ፍሳየ ወልደ ገብርኤል እንታይ ይብል? ኣታ ወዲ የማነ ንኣፈወርቂ የማነ ማለት እዩ። በዓል መን ነይሮም ክትብለና ኢኻ? በዓል መን ነይሮም ክትብለና ኢኻ? ምኽንያቱ እታ ናይ ስጋለት ቀጣን ተሪራ ከም ዘላ፣ እዚ ኩሉ ሰንጥቕ ይኹን፣ ብሪጌድ 10 ዝኸፈልዎ መስዋእትን ዝፈተንዎ ሓያል ተወፋይነትን ብርክብ ንከታተሎ ነይርና ኢና። ዋላ ናይ ሰንጥቕ ወዲ ስኞራ ምሳና ስለ ዝነበረ። ፍሳይ ወልደ ገብርኤል ኣዛዚ ክፍለ ሰራዊት እዩ። ነጢሩ ናብ ሰሊና ይኹን ናብ ናቫል ቤዝ እሱ እውን ክኣቱ ደልዩ። ግሪምና ንሕና። ንሕና ሕጂ ፍሳየ ኣብቲ ቢንቶ ጸኒሐዮ። መጺኡ ካብ ፎርቶ ወሪዱ። ንዓና ይንቶ ናብቲ ይጓ። እሞ ደይ ዝሓለ ዘሎ ፍሳየ እዚ እንታይ ስምስ ዘይንጸንሕ። ከማ ተዛሪብኒ ናብቲ ሳሊና ትጨው ኣትዩ። ኣርኪበዮ። ኒዮም ምስ ሰገርና ሕጂ በል ንዓ በዚ። ሕጂ በዓል ወዲ ቃለ በዓል ረመጭ ሰጊሮምስ በቲ ሕጂ፣ ሕክምና ዘሎ ናይ ባጽዕ በቲ ገምገም ናተን ድፋዕ ነይሩ ብኡ እዮም። እሞ ንጸጋም ገጽና ዶ ንኸይድ ደኣ? ላላ ንዓናይ ሃይለ ስላሴ ምስ መጸ ኣብዚ ክመጽእ ከሎ ዝኣትዋ ገዛ ከርእየካ የብለኒ። መዓት ኢኻ ነፋሪት እካ ተድብድብ እያ። እዋ። ኣንታ ፍሳየ እሞ ሕጂ ከመይ ጌርና ኢና በዚ ጌርና ዘይንጸንሕ ደሓር ዝግዘ ንዓናይ ደኣ ኢሉ ከይዱ። ደድሕሪኡ ይኸይድ ነፋሪት ክትድብድበን ሓንቲ ኣብ መንጎና ነይራ እታ ፈላሶ እታ ረዲኡ ወዲቓ። ኢለካ እንደ ኢልና ደሓን ካብኡ ርእዩ ርእዩ ተመሊስና ናብ በዓል ረመጭ ረኺብናዮ ምሸት ሰዓት 6 ኣቢሉ ኸውን። ምስኦም ኣረክብ ምስ ኣበልኩ ኣነ በልዎ ኣነ ክንዳሎ ኢና ቦታይ ክኸይደ ኢለ ሰጊረ ተመሊሰ ናብ በዓል ወዲ ሳልሕ። እዚ እቲ ዕለት 11 እዩ። ዕለት 11 ውግእ ናይ ከተማ እዩ ተቐይሩ። ኣፓራሶታትን ገለን ኩሉ ሽዑ እዚ ሳሊና በሎ ግደመለ ኣጽሪኻ ናቫል ቤዝ ብምሉእ ተቆጻጺርና ኢና ሓድር።